ክቡራት ተኸታተልትና፣ ንሎሚ ኣብ ንኡስ መደብ ህርመት እነቕርቦ ትሕዝቶ ድሕሪ ማጋረጃ ኢና ቀሪብናልኩም ዘለና። ኣብ ድሕሪ ማጋረጃ ንሎሚ ዓዲምናዮ ዘለና ኣልያ ኣብ ደርፊ ዝዓዪ ኣብ ዝተፈላለየ ደርፍታት ሃገርና ማለት እዩ ንዮሃንስ ኣሰፋው ኢና ቀሪብናልኩም ዘለና። ዮሃንስ ኣሰፋው ዝያዳ ድማ በታ ሆስቲጀይ ትብል ሳጉ እዩ ዝፍለጥ። ንሎሚ ካብቲ ኣብ ዝተፈላለየ ደርፍታት ዝገበሮ ኣልያ ኣብ ኩናማ ደርፊ ዝኣለያ ትሕዝቶ ኢና ቀሪብናልኩም ዘለና። እዛ ደርፊ እዚኣ ድማ ብድምፃውያን ሃይለ ናቲ ከምኡውን ኣልማዝ ተፈሪ ዝተደርፈት ትሕዝቶ እያ። እንታይ እዩ ዝመስል ነይሩ ኣብቲ ዕዮኦም ወይ ድማ ኣብቲ ስርሖም ዝተኻየደ ዕላል እዚ እዩ ዝመስል። ናብ ድሕሪ ማጋረጃ ከስግራኩም። ቀዳመይቲ ሕብረ ብሄራዊት ቪድዮ ክሊፕ ኣብ ሃገርና እያ። ምስቲ ከምኡ ምዃና መጀመርያ እቲ ኣመፃፅኣ ኣነ ኣብ ካልእ ስራሕ ነይረ፣ ቴሌፎን ተደዊሉ ድሕሪ ፍርቂ ሰዓት ኣብ ከምዚ ቦታ ንራኸብ ተባሂሉ ማለት እዩ። እቲ ሙዚቀኛ ወይ ናይ ዜማ ደራሲ ናይታ ስራሕ ኤፍሬም መስፍን ላምፓዲና ተራኺብና። እንታይ ኢለዮ፣ እዛ ስራሕ እዚኣ ስምዓያ ኢለ። ሰሚዐያ፣ ሓንሳብ እየ ሰሚዐያ፣ ኤርፎን ገይረ ሰሚዐያ። ጽብቕቲ ኢለዮ። ቪድዮ ክሊፕ ናይዚኣስ ከመይ ምገበርካዮ ኢለ። እውይ ቁሩብ ክብድ ይብል እዩ። ከም ዝመስለኒ ግን ከምዚ ከምዚ ዓይነት ዛንታ መንጸፍኩላ ተባሂልና ማለት እዩ። እሞ ንሳ ክሰርሓ ናባኻ መጺኣ ኣላ፣ እቲ ዘድሊ ነገር ግበረላ ተባሂሉ። እቲ ጻዕሪ ካብዚ ይጅምር። ሃይለ ናቲ ከም ድምጻዊ ኣብታ ደርፊ እውን ስለ ዘሎ ተቐዳዲመ ንሃይለ ናቲ ረኺበ ማለት እዩ። ብድሕሪኡ ቁሩብ ሪሰርች ብዛዕባ ብሄረ ኩናማ ገይረ፣ ንእግረ መንገደይ ከዓ ምስ ሃፍታም ብሄር ናይ ኩናማ ተላለኹላ ብልቢ ስራሕ እያ። ኣብቲ ብሄር እንታይ ይግበር፣ እንታይ ይስዕሳዕ፣ ኣብ ምንታይ ይሕዘል፣ እቲ ስነ ስርዓታት፣ እቲ ክብርታት ፈቲሸ ኣብ መጨረሻ ነዛ ንሪኣ ዘለና ስራሕ ክትወፅእ ክኢላ ማለት እዩ። ቅድሚ ኣርባዕተ መዓልቲ ኣነን ሃይለ ናትን ንባረንቱ ከይድና፣ ናቱ እውን እኹል ስለ ዘይኮነ ምስቲ ሕብረተሰብ ክራኸብ ኣለኒ ኢለ ብሓንሳብ ከይድና ኣብኡ ቀኒና። ኣነ እቶም ተላሃይቲ ተዋሳእቲ ኣብኡ ዘለዉ ከለማምድ ቀንየ፣ እቲ ዛንታ ናይታ ስራሕ ወዲኤ፣ ቦታ መረፃ ቦታ እውን ምስ ወዳእኹ እየ ደዊለሎም ንበዓል ኣልማዝ። እምበር ኣቐዲምና ዝኸድና ኣነን ሃይለ ናትን ኢና። ኣብኡ እውን ብጣዕሚ ብጣዕሚ ደስ ዝብለካ ነገር፣ ካልእ ብዙሕ ነገር ተማሂረ ኣነ ካብ ብሄረ ኩናማስ። ሃፍታም ብሄር፣ ሃፍታም ባህሊ ኣለና። እኩንዳ ኣብ ዝኾነ ኣጋጣሚ ዝስዕሳዕ ካብቲ ሪሰርች ገይረ ዝረኸብኩዎ ማለት እዩ። ዋላ ናይ ሓዘን ፀወታ ኣሎ ኣብ ብሄረ ኩናማ። ሳዕስዒት ናይ ሓዘን ኣሎ። ዋላ ኣብቲ ናይ ሓዘን ይፅወት እዩ እኩንዳ ዝበሃል። ኣብ ኩሉ እዩ ዝኣቱ። ኣብ መርዓ ኣቱ፣ ኣብ ፅምብላት ኣቱ፣ ኣብ ሓዘን ኣቱ፣ ኣብ ኩሉ እዩ ዝኣቱ። ነዚ ኣፅኒዐ እቲ እኩንዳ ዝበሃል ህርመት ንባዕሉ ከም ሴንኮፍ ገለ እንዳኸደ እዩ። ዝኾነ ሰብ መፂኡ ክሃርሞ ይክእል። ብጣዕሚ ከቢድ እዩ። ንዕኡ እውን ኣፅኒዕና ምስቶም ተላሃይትን ተዋሳእትን ተላልየ ኣብ ቁሩብ ናይ ቋንቋ ፀገም ነይርና ንኽንረዳዳእ ብኸምዚ ዓይነት ኣካይዳ ኢና ሰሪሕናዮ። እስከ ኣብዛ ደርፊ ከም ኣብ መጀመርታ እቲኻዮ ዘለኻ ኣብቲ ኣልያ፣ ሃይለ ናቲ ድምፃዊት ኣልማዝ ተፈሪ ምስ መፀት ይስንብድ እሞ፣ እዚ ሓሳብ እዚ ብኸመይ ተጀሚሩ እሞ ድማ ኣብ መጀመርታ ክሊፕ ናይታ ደርፊ ኢና ንሪኦ። ከም ኣላይ ናይዛ ስራሕ ብኸመይ ኢኻ ሓሲብካዮ? ንምንታይ ንምግላፅ? ኣብ መብዛሕትኡ ኣድቨርታይዝመንት ናይ ደገ ኣባህላይ ናይ ፃዓዱ ኣብ ብዙሕ ነገር ከም ንሪኦ ንፀሊም ከም ኣርዓዲ ወይ ኣሰንባዲ ገለ ገይሮም ይገልፅዎ እዮም። ብዙሕ ከም ንሪኦ ኣነ ከዓ መልሲ ናቱ እየ። ኣብ ዓዲ ፀለምቲ ከዓ ፃዕዳ ኣሰንባዲ። ኣልማዝ ተፈሪ ርኢኻያ እንተ ደኣ ኣላ ኮይንኪ እቲ ሒዛቶ ዘላ ካራክተር ናይ ሓንቲ ቱሪስት እዩ። ጨጉራ ቀይሕ እዩ፣ ንሳ ጻዕዳ እያ። መኪና ኣለባብሳኣ ንባዕሉ ኣብቲ ዘላቶ ሎኬሽን፣ ኣብቲ ዘላቶ ሕብረተሰብሲ ዘይልሙድ ዓይነት እዩ። ጻዕዳ ሰብ፣ ጸጉራ፣ ኣከዳድና፣ ኩሉ ነገሩ ንዓ ንቡር ነገር እዩ። ነቶም ኣብቲ ቦታ ዘለዉ፣ ኣብቲ ሕብረተሰብ ዘለዉ ሰባት ግን ኣሰንባዲት እያ ብልክዕ። ካበይ መጽያ፣ በየን መጽያ? ሕጂ እታ ምስንባድ መልሲ ነቲ ናይ ደገ ትርኢታት ንጸሊም ኣብ ኣድቨርታይዝመንት፣ ኣብ ብዙሕ ነገርስ ንርኢ ኢና። ቀሊል ነገር ከኣ ኣይኮነን። ጸሊም እውን ብጻዕዳ ከም ዝስንብድ። በርከስ ሃንደበት እያ ትመጾም ዘላ እዛ ሰብ፣ ካበይ መበገሲኣ፣ መን እያ፣ ዝፈልጥዎ ነገር የለን። ነዚኣ ንምግላጽ ኢለ ተጠቂመላ። ደስታ ልበይ ለኻ ህርህሪ፣ ወዝውዘኒ ብሂምታ ቅኒ፣ ኣርእየኒ፣ ኣሳዕስዓኒ፣ እኩንዳ ኩዳ። ብሆሆ ዝላ፣ ብኣባንጋላ፣ ኣብዚ ጎልጎል ሜዳ። ሕራይ፣ ኣብቲ ክሊፕ እውን ከም እንዕዘቦ፣ ከም ቱሪስት ኮይና መጽያ፣ እንተኾነ ግን ኣከዳድናኣ ትቕይር እያ። ኣብ ጸጉራ እንተ ደኣ መጺና ግን ጸጉራ ልክዕ ከም ዘለዎ እዩ። እስከ ንስኻ ብኸመይ ኢኻ መሪጽካዮ ነዚ? ጽቡቕ። ክዳውንታ ትቕይር እያ። ልክዕ ነቲ ናይቲ ባህሊ ክዳውንቲ ወሲደን እየን ደልብሳ። ኣብቲ ቪድዮ ክሊፕ እውን ይረአ እዩ። ሃይለ ናቲ እዩ ልእዝዘን። ሕጂ ኣብ መጀመርያ መታን ድሓር ክርድኣና ማለት እዩ። ንዖም ደሰንብዶም ነገር ጥራሕ ደይኮነስ ድንግርግር ድብሎም፣ ብፍላይ ነቲ ናይ ሃይለ ናቲ ካራክተር ኣሎ። እንታይ ትብል ኣላ ኢሉ ንኻልእ ሰብ ጸዊዑ እዩ ድሓትት። ዋላ ሓንቲ ኣነ የፍቅሮ እየ ንባህልኻ፣ ንህርመትካ፣ ንሳዕስዒትካ፣ ንእኩንዳኻ የፍቅሮ እየ። ስለዚ ኣሳዕስዓኒ፣ ምሳኻ ክጻወት ደልየ እያ ትብለካ ደላ ምስ በሎ እዩ ናብ ንቡር ድምለስ ሃይለ ናቲ። ብድሕሪኡ እቲ ሕብረ ብዙሕነት ዝበሃል ነገር ኣሎ። ነዛ ሰብ እዚኣ ከይዳ ኣብኡ መበቆላ ኣጥፊኣ ናይ ኩናማ ኣባል ኮይና ክንብል ቁሩብ ክብድ ክብል እዩ። እሳ እያ ብሄረ ትግርኛ ድያ፣ ብሄረ ካልእ ድያ፣ ካበይ መጽያ ወይ እንታይ ዓይነት ብሄር ኣለዋ ብዘየገድስ፣ ነቲ ናቱ ብሄር ወኪላቶ ኣላ። ናታ መበቆል ከኣ ኣለዋ እዛ ሰብ እዚኣ። ናታ መበቆል እውን ክትሕልዋ ክትክእል ኣለዋ። ነዚ ብምባል እየ ብዙሕ ተኻቲዕናላ ኢና እዛ ድሓተትክኒ ሕቶ። ከም ዳይረክተር ግን ኣይመረጽክዋን። ዋላ ኣቋንናኣ፣ ዋላ ካልእ ነገራ ገለ ናብ ብሄረ ኩናማ ሙሉእ ብምሉእ ክትኣቱ፣ እቲ ፍቕሪ እዩ ሓደ ድገብረና። እምበር ፍሉይነትናሲ ኔቸር እዩ፣ ክንቅይሮ ከኣ ኣይንኽእል ኢና። እቲ ፍቕርና እዩ ሓደ ድገብረና። እቲ ካበይ መጺኡ፣ እቲኣ ካበይ መጺኣ ብዘየገድስ፣ እቲ ኣብ መንጎና ዘሎ ምክብባር፣ እቲ ክብርታት፣ እቲ ባህሊ እዩ ሓደ ድገብረና። ስለዚ ኣይመረጽክዎን ሙሉእ ብምሉእ ናቶም ኣባል ክትከውን። እዛ ክሊፕ ኣብ 2017 ናብ ህዝቢ ምስ ዘርጋሕኩማ ምስ ተዓዘብናያ፣ እዛ ድምፃዊት ኣልማዝ ተፈሪ ካብ ወፃኢ ሃገር ከም ዝመፀት ድሕሪ ክንደይ ዓመታት እዩ ዘዕልል ወይ ድማ ዝንገር ሰብ እሞ፣ ካብ ደገ እንተ ደኣ መፅያ፣ ነዚ ዝሰራሕኩሞ ዕዮ ክትመስል ወይ ድማ ኣብቲ ስራሕ ክትነጥፍ ዘካየደቶ ፃዕሪ ንሳ ከመይ ነይሩ? ንስኻ ድማ ከም ኣላይ ዝነበረካ ብድሆታት ንዓኣ ንምእላይ፣ ንዕኡ ንምምሳል እንታይ ይመስል? እስከ ናብኡ ተመሊስካ ከተዕልለና። እወ፣ መጀመርያ ቴንክ ዩ። ናይ 15 ዓመታት ኣብ ውሽጣ ዝነበረ ሕልሚ ከምዚ ዓይነት ስራሕ ምስራሕ። ንኣልማዝ ካብ ደገ መፅያ ነዚ ስራሕ እዚ ክትሰርሕ ከዓ በቂዓ መጨረሻ ማለት እዩ። ኣብ መጨረሻ እውን ትነብዕ፣ ናይ ብሓቂ እያ ትነብዕ። ዋላ መኪና ናብ ገዛ ቀሪባትና ነይራ። ኣብቲ ስቴርሶ ደቂሳ ስለ ዝነበረት ትነብዕ ከላ ተሰናቢድና ነይርና። እቲ ዝገርመኪ ካብኦም ንኽፈልያ እየ ኣነ ዝፅዕር ነይረ። ንዖም ክትመስል ኣይኮነን። በርከስ ምኽንያታዊ ክኸውን ክኽእል ኣለዎ ዝሰርሖ ነገር። እዛ ሰብ እዚኣ ጥር ኢላ መፅያ ቱሪስት ኮይና ኣርኢናያ። ነቲ ናቶም ሳዕስዒት ኣብ ሓደ ህሞት ወይ ኣብ ሓደ ናይ ቋሕሰን እዋን ለሚዳቶስ ማዕረኦም ክስዕስዕ ተኣማኒ ይኮነን። ናይ ብሓቂ ግን ኣልማዝ ከምኡ እያ ገይራ። ትኽ ኢላ ምስ ረኣየተን በቃ እተን ኣዋልድ ክስዕስዓ ከለዋ ካብ ኣዋድቓ እግረን ካብ ገለ ገለ ተበጊሳ ኣትያተን። ሕጂ እቲ ባእሲ ዝነበረ ዋላ ዮፋን ሙሉጌታ እዩ ስኢልዋ፣ ዝዝክሮ ነገር ከውፃ ካብ እዚ ናትኪ ኣይኮነን፣ ጥር ኢልካ ክስዕስዕዮ ኣይትኽእልን ኢኻ ሳዕስዒ እዚ። እዚ ንሰርሖ ዘለና ስራሕ ኸዓ ከምኡ ዓይነት ስራሕ ኣይኮነን። ወይ ብሄር ኩናማ ኩን ክትህነፅ ከላ እታ ስራሕ ዋላ ኣብቲ ግጥሚ ኸዓ ከምኡ ይኮን። ካብ ካልእ ብሄር መፅያ ካልእ ኣባል ኮይና ግን ኣብ ልዕሊ እቲ ብሄር ኣብ ልዕሊ እቲ ኣሰዓስዓ ፍቕሪ ዘለዋ ሰብ እምበር ንዑስ መልኮ ሰብ ኮይና ኣይኮነትን ተሃኒፃ ደላ። እቲ ዝገርም ነገር ግን ናይ ብሓቂ እያ ኮይናስ። ኣብ መንጎ ካት ገለ እንዳበልካ ኣልማዝ እንታይ ትኾን ኣላ? ንዒ ከምኡ ይኮንክን ክስዕስዕ ደለኪ ናብ ዘመናዊ ገፁ። በርከስ ቱሪስት እያ፣ መኪና ሒዛ መፅያ፣ ነቲ ቦታ ስለ ተፍቅሮ እያ ክትበፅሖ መፅያ። ብጣዕሚ በንጻሩ እዩ ሽግር ኮይኑ ምናል ከውፃ ካብአን ከኣለ። እተን ተላሂቱ ደለዉ ብምሉኦም ብጣዕሚ ንፉዓት። ዝኾነ ጌጋ እውን መንቅብ እውን ክትረኽበሎም ዘይትኽእል። እቲ ዝገርመክ ነገር ናይ ከምዚ ዓይነት ሳዕስዒት ደልየ ምስ በልኮም ዓይነይ ሕውዝውዝ ክሳብ ዝብለኒ ተዘራሪቦም ኣየናይ ኮሪዮግራፊ እየ ክመርፅ፣ ኣየናይ ሳዕስዒት እየ ክመርፅ ክሳብ ኣነ ዝደናገረኒ ገይሮም ማለት እዩ። ብዙሑ ሳዕስዒት ብድሕሪ ፅንሑ ኢልና ሞባይል ኣውፂና ብቪድዮ ብሞባይል ስኢለ ምስ ተሳእለ ሽዑ ኮፍ ኢልና እዛ ሳዕስዒት እዚኣ ነተን ኮሪዮግራፊ እዚኣ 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 ኢልና ፈሊና። ንሳቶም ልምዲ ኣለዎም፣ ብሓንሳብ ጉጅለ እዮም፣ ብሓንሳብ ዝሰርሑ ሰባት እዮም። ኣልማዝ መፅያ ኣብ መንጎ ምስ ኣተወት ግን በቃ ልክዕ ኣካሎም ኮይኑ ኣባሎም ኮይኑ እቲ ሳዕስዒት ሲ ልክዕ ከምኡን ብፍላይ ነተን ኣዋልድ መሲላቶ ኣትያትኒ ማለት እዩ። ንዒ ትስዕርዮ ኣለኺ እንዳበልካ እዩ ሽግር ኮይኑ ንምውፃእ ካብኣ ናብቲ ዘመናውነት ንዓ ንምምላሳ እዩ ሽግር ኮይኑ እምበር ሙሉእ ብሙሉእ እያ ኣትያ ትውፃእ። ሕራይ፣ እዚ ክትብለና ዝጸናሕካ ስራሕ ብልክዕ ናበይ ቦታ ብምኻድ ኢኹም ሰሪሕኩሞ እስከ? ድሕሪ ነዊሕ ኮለል ኢና ኣብ ሓደ ኩርባ ትድይብ ኣብኡ ኮይንካ ትርኢ እስከ ንዓናይ እቲኣ ንኸይድ ከምቲ ነቲ ዝደልዮ ደይውክል ቦታ ኮይኑ ይጸንሕ። ኣብ ካልእ ኩርባ ትድይብ እስከ ንዓ በዚ ገለ እናተባሃልና ነዊሕ ኢና ድሕሪ ነዊሕ ድኻም ረኺብና ኢና እታ ቦታ ማለት እዩ። እቲ ቦታ ኣብ ማእኸል ባሮንቲ ጃምቡኩራ ኣብ ዝበሃል ከባቢ እዩ። ሃፍቲ ናይቲ ቦታ ኸዓ ኣብ ሓንቲ ቦታ እያ። እቲ ቪው በበይኑ ናብዚ ኣሲርካ ነንጻሩ ኣሲርካ ናብዝን ናብዝን ክትኣስር ከላ በበይኑ ዝኾነ ቦታ እዩ እምበር ኣብ ሓንቲ ቦታ እያ ተሳኢላ። ኣብ ማእኸል ጃምቡኮ። ከምዚ ዝበልካዮ ብዙሕ ቦታታት ኢኹም ኣጽኒዕኩም ወይ ድማ ኣበይ ቦታ እዩ ንስእሊ ጽቡቕ ነቲ ሓሳብኩም ኣበይ ይሓይሽ እናበልኩም ኮሊልኩም ኢኹም ከምዚ ዝበልካና። እስከ ነቲ ስራሕ ማለት ነቲ ቪድዮ ንምስኣል ምስ ተቐራረብኩም ወይ ድማ ኣብቲ ስእሊ ኣብቲ ውሽጢ ኣብቲ ስክሪፕት ይኹን ኣብ ሓሳብካ ዘይነበረ ዘጋጠመካ ነገራት ከ ነይሩ ዶ? እዋ፣ ኣዝያ ባህ ትብለኒ ስእሊ ኣላ። ብልክዕ ከምዛ ዝብለያ ዘለዋ። እቲኣ ኣብ ኣንገላ ደላ ምደላ ፓርት ኣላ። ኮፍ ኢሉ ኣብ ሕቑፉ ኮፍ ኢላ ሳውን ነታ ኣባንጋላ ሒዙ ከመይ ትህረም፣ ከመይ እዚኣ ኣብታ ሓሳብ ኣይነበረትን። ኣብቲ ቦታ ምስ በጻሕና፣ እቲ ላንድስኬፕ ገለ ምስ ረኣኹ እየ መጺኣትለይ። ንዑ በዚ እዚኣ ከምዚ ክንገብራ ኢና ኢለዮም ከኣ ሰሪሕናያ። ኣብታ ክሊፕ ካብተን ድፈትወን ባህ ድብላኒ ስእልታት ሓንቲ ከኣ ኮይና። ሕራይ፣ እዛ ስራሕ ከም ዝተዓዘብናያ ብቋንቋ ኩናማን ትግርኛን እያ ተሓዋዊሳ እሞ፣ ንስኻትኩም ድማ ቋንቋ ኩናማ ኣይትኽእሉን ኢኹም ኔርኩም። እስከ ንስኻ ከም ኣላዪ ናይታ ስራሕ ኮይንካ ኢኻ ከይድካ እሞ፣ ምድንጋራት ወይ ድማ ዘይምርድዳእ ናይ ቋንቋ ነይሩ ዶ? ዘይምርድዳእ ናይ ቋንቋ ከኣ ዘለዎ ብድሆ ዓቢ እዩ እሞ፣ እስከ እዚ ኸ እንታይ እዩ ዝመስል? ምስቲኦም ናተይ ክሬው እኳ ካብዚ እውን ተራዲእና ወዲእናዮ ድኸድና ነገር ስለ ዝነበረ፣ እታ ንእሽተይ ጸገም ደጋጠመት ምስቶም ተላሃይትን ተዋሳእትን እዩ። ካብኣቶም ዳርጋ ኩሎም ቋንቋ ትግርኛስ ደይመልኩ እዮም። ሕጂ ኣብቲ ናይ ትሬኒንግ ግዜ ነናቶም ቦታ፣ ነናቶም ሎኬሽን፣ መዓስ እንታይ ይገብሩ ኣለዎም፣ መዓስ ካበይ ክወፁ ኣለዎም፣ ክንተሓባበር ክሕብሮም ከለኹ፣ ኣብዚ ቁሩብ ድኻም እኒአ፣ ምሽ ከምዚ ኣይርድኡንን ነይሮም። እቲ ናይ ቋንቋ ሕቶ እዩ። ጠጠው ተብሎም። ሕጂ ሓደ ሰብ ዋላ ተጋግዩ፣ ብሙሉእ እታ ስራሕ ጠጠው ተብሎም። ሕጂ ኣብ ከምዚ ቁሩብ ኣዳኺማትና፣ ካልእ ደሓይና፣ ካልእ ኸኣ ኣሊሙ ዝበሃል ሳዕሳዕ እዩ። ሕጂ ብጣዕሚ እዮም ድርህፁ። የህላኺ እዩ እቲ ሳዕስዒት። ሽጎማኑ ቀሪብካ፣ ማይ ቀሪብካ ኢኻ ትሳዕስዖ። በርከስ ሓንቲ ምስ ከዱ ክትመልሶም እንተ ደኣ ኮይንካ፣ ምስ ረሃጾም ክምለሱ ይክእሉ። ምስ ሳዕሳዒ እዩ ሰብ ክርህጽ ዝኽእል። ኣብ ከምዚ ይዛረብ ነይሩ ኣብ መንጎ። ሕጂ ብኩናማ ይዛረብ። ሽዑ ንእሽተይ ከምዚ ሕርቕ ኢለ ነጊረዮም እየ ክዛረቡ ብሎም፣ ዋላ ነታ ደርፊ እውን ክደርፉዋ የብሎም። ንሶም ልክዕ እቲ ዝመጽሉ ዕላማ ጥራሕ እዮም ገይሮም ክኸዱ ኣለዎም። እዚ ተባሂልና ክነብቅዕ ውዑይ ወዲ። ሽዑ ካት ገለ ኢለ፣ እንታይ እዩ ጸገሙ እስከ ሕተትዎ። እንታይ ኮይኑ ይዛረብ ዘሎ? ገለ ኢለ ሓቲቶም። እቲ ወዲ ዝገርመኪ ኣብ ከብዲ እግሩ ቁስሊ ነይሩ። ሕጂ ቦታ ቀይሩኒ እዩ ዝብሎም ነይሩ። እታ ዝነበራ ቦታሲ ብእግሮም ስለ ዝሃርሙ ከምዚ የእማን ጸጸር ገለ ዘለዋ እያ ነይራ። ኣብኣ ኸዓ መዲበ ኣነ ብዘይ ምፍላጥ። ሕጂ ቦታ ቀይሩኒ እዩ ዝብሎም ነይሩ። እንታይ ኮይኑ ኢለዮም፣ ከምዚ ከምዚ ቁስሊ ኣለዎ ገለ ምስ በሉኒ፣ እስከ ገለ ኢለ ተራእኾ ብጣዕሚ ኢለ ስካሕካሕታ። እቲ ቁስሊ ተቐሊጡ ፐርከ ይሃርመሉ ኣሎ። ከም ብሓድሽ ደም ቲፍ ቲፍ ኢሉ ገለ ጸኒሕና፣ ስራሕ ጠጠው ኣቢልና ንዕኡ ጀኒንና ንዓ ተኣለ ኢለ ፍጽም ኣይእለን። ብኻልእ ሰብ ክንትክእ ወይ ካልእ ወይ ነዕርፍ፣ ጽባሕ ወይ ድሕሪ ጽባሕ ክንስእል ኣይእለይን። ጥራሕ ቦታ ቀይር። ገለ ኢሉ እቲ ዝነኣሰ ሰብ ካብኣቶም እዩ ከዓ ዝገርመኒ። ከምዚ ዓይነት ቀለልቲ ጸገማት እዮም ነይሮም እምበር፣ ካልእ ዋላ እቲ ሕብረተሰብ ብጣዕሚ ተቐቢልና፣ ብጣዕሚ ተሓባቢርና፣ ኣብቲ ሰብ ዘይድለየሉ ቦታ ካብዚ ተኣለዩ ትብል እውን የሸግረካ እዩ። ይርዳእካ፣ ይእለየልካ። ኣብቲ ሰብ ትደልየሉ እውን ከምኡ። ጀነሬተር ሲ፣ ዓባይ ጀነሬተር ኣምፂና ኢና ንሰርሕ ነይርና። ነታ ጀነሬተር እቲ ህዝቢ እቲ ከባቢ እዩ ብካሮ ገይሩ ደፊኡ ኩርባታት እዩ ሳይ ገይሩ ኣምፂና። ብጣዕሚ ባህ ድብል ሕብረተሰብ እዩ ነይሩ። ባህ ድብል ስራሕ፣ እታ ስራሕ ከዓ ከምዚ ትሪኣ ኮይና ማለት እዩ። በዚ ኣጋጣሚ ከዓ እኩንዳ ፓርት 2 ኣብ ፕሮግራም ትርከብ ምስራሕ ማለት እዩ።